أنا ገብረ ሥላሴ ዝተፋልኩ ገብረ ሥላሴ ንወለተ ማርያም ሕረት ሕጋዊት በዓልቲ ቤተይ ምእንቲ ክትኮነኒ ፎትየ ተቐቢለያ ኣለኹ። ምእንተዚ ካብ ሎሚ ጀሚረ ኣብ ኩሉ ስራሓ ብዝተኸኣለኒ መጠን ክረዳ እየ። ኣብ ግዜ ሕማማን ጥዕናኣን ኣብ ግዜ ሓጎሳን ሓዘናን ንስኣ ክኸውን እየ። ሰኒፋ ብምባል ነዙይ ብዝመሰሉ ምኽንያታት ኩሉ ብትእዛዝ እግዚኣብሔር ካብ ብሞት ክሳብ ዝፍለ ኣይገድፋን። ፎትየ ተቐቢለያ እየ እሞ ነዙይ እውን ኣብ ቅድሚ እግዚኣብሔርን ኣብ ዝተቐደሰት ኦርቶዶክሳዊት ቤተ ክርስቲያን ጉባኤ ቃለ መሓላ ይህብ። ኣነ ወለተ ማርያም ኒ ገብረ ሥላሴ ሕጋዊ በዓልቲ ቤተይ ምእንቲ ኮነኒ ፎትየ ተቐቢለያ ኣለኹ። ምእንተዙይ ካብ ሎሚ ጀሚሩ ዝተኸኣለኒ መጠን ኩሉ ክረዶ እየ። ኣብ ግዜ ሓዘኑን ሓጎሱን ኣብ ግዜ ጥዕናኡን ሕማሙን ምስኡ ክኸውን እየ። ብትእዛዝ ልዑል እግዚኣብሔር ካብኡ ብሞት እስካብ ዝፍለ ኣይገድፎን። ፎትየ ተቐቢለየ እየ። ነዙይ እውን ኣብ ቅድሚ እግዚኣብሔርን ኣብ ዝተቐደሰት ኦርቶዶክሳዊት ቤተ ክርስቲያን ጉባኤ ቃለ መሓላ ይህብ። በዚህ ወደ No.